ናይ ቤተ ክርስቲያን ዕይንት ዝኾኑ ናይ ቤተ ክርስቲያን መብራት ዝኾኑ ያሬዳውያን አቦ እኖ ሓዲጎም ቤተሰብ ሓዲጎም ክመሃሩ ልመፁ ደቀ መዛሙርት ታይ ክግበርለሎ ንርኢ ኣለና ኢና ናብራና ቤተ ክርስቲያን እያ ህይወትና ቤተ ክርስቲያን እዩ አንተ ወን ነግረኩም እየ ለቤተ ክርስቲያን እየ ክቀድም ይመናል መኒና ክነቀድም ቤተ ክርስቲያን ስለዘላ የመጽ ዘምር ዘለኹ ታ ቤተ ክርስቲያን ተዓጽያላ ቤት ክኸድ በቃ ተቀነና እኮ ያሰርሕላ ታመድሓኒት እኮ ያሰርሕላ እግዚአብሔር ይፍታ እግዚአብሔር ይቅር ይበል ላውሪ ወይኸድለው ሰይጣን ለቁሰለካ ቁስሊ ገሊጽካ ተናገር መን ለቁሰለካ ሰይጣን ለቁሰለካ ቁስሊ አቀድም አይኩቶቶ ለእግዚአብሔር ለዛብጽሐን እስከዛቲ ሰዓት ናይ ቦታትን አምላክ እግዚአብሔር እስተኸበረን እስተመስገነን ይሁን መጽሐፈ ምሳሌ ምዕራፍ 28 ፍቅዲ 13 ኃጢአቱ ዘሐብእ ሰብ አይቃነዐሉን እቲ ዝናሳሕ ወይም ድማ ዝናሳሓ ሞ ዝሓድጋ ግና ምሕረት ይረክብ አሜን እግዚአብሔር ለሁልና ምሕረት ይወርደልና ዝቃል እዚ ሁሉና አስልበሎ ኃጢአቱ ዝሕብእ አይቃነዐሉን እቲ ዝናሳሕ እሞ ዝሓድጎ ግና ምሕረት ይረክብ ዛ ቃል እዚኣ ከይትርስዕዋ ኣብ ልቦናና ሰሌዳ ንጽሐፋ እዚ ቃል እዚ ተናጋሪኡ ጠቢቡ ሰሎሞን እዩ በረከቱ ምስ ኩላትና ይኹን ጠቢቡ ሰሎሞን ወዲ ዳዊት ወዲ ቅዱስ ዳዊት እዩ ሎማዓንቲ ዕለተ ዕረፍቲ እዩ ቤተ ክርስቲያን ሰነ 23 ዓመት ትዝክሮ ተሓስቦ በረከቱ ምስ ኩላትና ይኹን ጠቢቡ ሰሎሞን ወዲ ዳዊት አቦና ቅዱስ ዳዊት ኣብ መጽሐፈ ነገሥት ቀዳማዊ ወይም ድማ ቀዳማይ ምዕራፍ 2 ፍቅዲ 1 ንወዱ ንሰሎሞን ናይ ኑዛዜ ቃል ናይ ሓደራ ቃል ሂብዎ እንታይ ይብል ወበጽሐ መዋዕሊሁ ለዳዊት ለመዊት ዳዊት ልሞተሉ ጊዜ በጽሐ ካብ ዝሓልፍ ዓለም ናብ ዘይሓልፍ ዓለም ልኸደሉ ጊዜ በጽሐ ካብ ምድራዊ ናብ ሰማያዊ ዝሰጋገረሉ ጊዜ በጽሐ ካፍቱ ልሰዓር ናብ ለይሰዓር ልኸደሉ ጊዜ በጽሐ ካብ ሓላፊ ዓለም ናብ ዘይሓልፍ ዓለም ክኸይድ ጊዜኡ በጽሐ መን እዩ እዚ ቅዱስ ዳዊት በረከቱ ምስ ኩላትና ይኹን ወአዘዞ ለሰሎሞን ወልዱ ወይቤሎ ንወዱ ንሰሎሞን ጸውዖ አስተውሉ ምእመናን ፍላይ ወለዲ ጸውዖ ከምዚ ድማ በሎ ንዓ ወደይ ሰሎሞን ከዚ ክሰናበተካ እየ እግዚአብሔር ከወስደኒ ጊዜይን እዋነይን በፂሐሎ
አንሰ አሃውር በኩሉ ፍኖተ ምድር አብዛ መንገድ እዚኣ ብሓቂ እመላለስ ነበርኹ እኸይድ ነበርኹ ካብዛ ምድሪ እዚኣ ድማ ናብ ሰማያዊ እኸድ ኣለኹ እሞ ወአንተ ባሕቱ ጽባእ ወኩን ብእስየ ጠቢብ። አስተውዕሉ ምእመናን፣ ኸድ ኣለኹ እየ ጊዜ በፂሐ እዩ ምስንባተይ በፂሐ እዩ። ወደይ ሰሎሞን ጽናዕ በርትዕ ድማ ሰብ ሁን። እንታይ ሁን? ኩለኹም ተናገሩ። ደስ ይብል ዶ ዝኑዛዜ ቃል ዝናይ ሓደራ ቃል ደስ ዶ ይብል? ደቅና ከምዚ ጌርና ዶ ኑዛዜ ነዎም? ልደቅና እንታይ ኢና ነውርሶም? ከምዚ ልበለ ጸጋ ስልኩልና ይዓድለና። አሜን በሉ። ወደይ ሰሎሞን ጽናዕ በርትዕ ሰብ እውን ሁን። ሰሎሞን ሰብ ኣይኮነ እንድዩ? ሰብ ኣይኮነ እንድዩ? ሰብ እኮ እዩ። ግን እንታይ ኢልዎ? ሰብ ሁን ኢልዎ። እስቲ ኩልና ሰብ ይግበረና። አሜን በሉ። እዚኣ እያ ተስኢና ዘላ እዛ ምድሪ ኣነ ይስኻትኹም እዩ ኩልና ማለት እዩ። ሰብ ሁን። ሰብ እትኾነሉ መግለፂኻ ድማ ይዝርዝረሉ። በአምላክካ ብእግዚአብሔር ብሙሴ ሕጊ ዝተጻሓፈ ብትእዛዛቱ ተመራህ። ትእዛዛቱ ሓልው፣ ትእዛዛቱ ሓልው። ናይ መን ትእዛዝ? ናይ መን ትእዛዝ? ናይ እግዚአብሔር። ወደይ ሰሎሞን ሰብ ሁን። ተመልከቱ፣ ሰብ እትኾነሉ መግለፂኻ ድማ ሙሴ ንጸሓፎም ትእዛዛት ብትኡ ትእዛዙ ዘይ ጽናዕ ተመራህ። ናይ ኣምላኽካ ናይ እግዚአብሔር ትእዛዝ ድማ ፈጽም ወደይ ኢልዎ። ከምዚ ዝበለ ኑዛዜ ከምዚ ዝበለ ናይ ሓደራ ቃል ደቅና ክንቦም እግዚአብሔር ዓይነ ልቦናና የብረህልና። ሓደራኻትኩም ካብ ገንዘብ ብላዕሊ ካብ ርስቲ ብላዕሊ ኣለና ካብ ንብሎ ብላዕሊ ልደቅና ክነውርሶም ዝግባእ እዚ ቃል እዚ እዩ። እዚ ናይ ኑዛዜ ቃል ናይ ሓደራ ቃል እዩ። ወደይ ሰብ ሁን ንበሎ። ሎሚ ኣቦን እኖን ምስ ሓለፉ እኮ እዮም ብመሬት ልበኣሱ ዘለዉ። ካብ ሓንቲ ማይፀን ዝተረኸቡ ልቃተሉ ዘለዉ። እንታይ ስለ ዘይኾኑ? ሰብ ስለ ዘይኾኑ። ከምዚ ዝበለ ጸጋ ንኩልና ይዓድለና። ሰብ ሁን፣ ሰብ ሁን፣ ሰብ ሁን። እዚ ምስ በሎ ቅዱስ ዳዊት እግዚአብሔር ጊዜኡ ስለ ዝበፅሐ ኸደሞ አበብኡ ምትክ መን ነገሰ? ሰሎሞን ነገሰ። ናይ ሰብ ፍቃድ ተለይኮነ ምንጋስ ናይ እግዚአብሔር ሓሳብ ድማ ክውሰኾ ከሎ እዩ። ምንጋስ ሰብ ስለ ዝደለየ የኮነ ሰብ ይደሊ፣ እግዚአብሔር ግን ክውሰኾ ኣለዎ። ሰሎሞን ኣብ ዳዊት አብኡ ነገሰ። ሕፃን እዩ። ተመልከቱ፣ ንመን ክመርሕ? ንእስራኤላውያን ክመርሕ ኣብ ወንበር ምስ ተቐመጠ። ተመልከቱ፣ ኣብ ወንበር ከፍ ምስ በለ ኣፍታ ወንበር እግዚአብሔር ስለ ለቕመጦ አብኡ ዳዊት ድማ ሰብ ሁን ምስ በሎ ንእግዚአብሔር ሰብ ስለ ዝኾነ ንእግዚአብሔር ከምዚ ገይሩ ለመነ። እንታይ በሎ? ቀዳማይ ነገሥት ምዕራፍ 3 ፍቅዲ 7 ኣነ ከዓ በለ መውፅእየን መእተውየን ዘይፈልጥ ንእሽተይ ቆልዓ እየ። እንታይ እየ? ንእሽተይ ቆልዓ እየ። መውፅእየ መእተውየ ዘይፈልጥ ናይኻ ፍቃድ ኮይኑ ግን ኣብ ወንበር ተቐሚጠ ኣለኹ። ዘይግበአኒ እየ ወንበር ተቐሚጠ ዘለኹ። ንእሽትን እየ፣ መውፅእየ መእተውየ ዘይፈልጥ እየ። ኣነ ባርያኻ ድማ ኣብ ማእኸል እዚ ንስኻ ዝሓረኻዮ ህዝቢ እወ ካብ ብዙሕ ዝተልዓለ ዘይቁፀር ዘይፅብፀብን ብዙሕ ህዝቢ እየ ዘለኹ።
نزوز حزب زي الدعاء من كم محضرو يخيل بلا أريكم ده هبيت أول مبر تقمتنا حزبك لما حضر كف زبلنا كان تحت جميرنا كالصاب العلي زي عملاقنا لإግዚአብሔር نحتوتو حزبك ما جير كم محضر نبلو كأو أستو علي آئمرو እግዚአብሔር كبنا أيو أمين لكلنا يا بنا أزي سلازة اللي بفرزنو أزي سلازة اللي هو أزي سلازة اللي دخاي بدل دخات بكي فردي بادل يسر زي دلس لمن تاي لسوع الأيمرو سلازة هابنا كما يجرينو انبعر خسبلو عمانقو صبقون خفون فلي نهزبخا بقنعنا مأنت كفردس نبارياخا زستوعل لبي هذا النبلت تاي لستوعل كلهم تناقروا تاي هذا سلقلنا لستوعل أيمري هذا نبارياخا نعقل قايخا لتهزب زيك مرة بقنعنا كفرد نبارياخا زستوعل هذا እግዚአብሔር ድማኸም ሲበሎ ይበላ ሰለሞን ነገር እዚ ስለዝለመነ ድማ ነገሩ ደስ አበሎ አቤት ናይና ልመና እግዚአብሔር ደስ ደብለ ይሆን ደስ ደብለ ይሆን ካይሆን ደስ ቢልዎ እግዚአብሔር ወንፍርዲን ፍላት ምስቱ ዓለመን ኻምበር نبعلك بزح زمانات بزح حبتي لنفس صلاتك هيلمن خان نزل جرزي لمن خاي خامو انه انا ونخمتك علخا جير الخالخو بلحن زستعل اللبي يبكالخو امين لكلنا نستعل اللبي هابنا نصلاتك طفات يلمن خان نبعلك بزح حفتي يلمن خان تلمن خاي يلمنا قنع لمنا سنزنمره نعيون دس لزبل خاني لمنا خا تقبل الخالله استوعلي لب دما يبكالله بلو يقولنا نستوعل لقنا زب ايمرو እግዚአብሔር አምላክ ያሃበና ሰው ኮይኑ ደይኮነን ሰለሞን ኮይኑ ደይኮነን በቃ ሰው ቁን ስለዝበላ ዛልመና ዚአ ለአምላኩ ለመነ أستوعب إيمانان أبنقد زلنا بميزان كينا تشبربر أملاك يجزاوير لستوعل آئمرها بنبلو كلنا نبلو أب حدار زلنا حدارنا كينا التالين أملاك يجزاوير لستوعل آئمرها بنبلو أول بر تقمتنا كان تحت جميرنا كالصاب العلي فرد كين بادل فرد كين الزال دفارات كين خون بيت كريستياننا كده خبر بيت كريستياننا كين دفر استوعل ايمرو እግዚአብሔር አበን በልዎ ታያበኒ ሁሉም ታያበኒ እዚ አተሊያ ድፍረት የለን እዚ አተሊያ ፍርሃተ እግዚአብሔርም ነው كل تسمرنا أبصر مسك زلنا كلنا لستوعل أيمرو እግዚአብሔር هابن نبلو أنا يسخاتوني أزين توهاوين بأي سلمون أزين تعدلين بأي سلمون لما أنت أنا تعرفتي لا يزلنا زك على تنادير وزلو لا እግዚአብሔር مهرت لا እግዚአብሔር يقرتا أنكيقو سلزفلت سلمون حقياتو زحب سب عيك عن قلون اتي زنا صحمو زحد قوقنا محرت كاب እግዚአብሔር يركب امين እግዚአብሔር لكلنا يقرب لنا سلمون يودق نيرو سلمون يتنسق نيرو እግዚአብሔር ግን መሐሪ ስለዝኾነ እግዚአብሔር ግን ይቅርብ አለ ስለዝኾነ ሰውን ስለዝኾነ ሰለሞን ዝቃል እዚ ተናጊሩ አብዛ አረፍተ ነገር ዚአ አፍታ
بزيا سلست عبيتي قوم نجرات حلفو سلمون بنشتن عرفت نجر بزوحك على الجن أما حلاليفو سلمون بركة مسخلاتنا يكون حدث عيلو بزعبا نسها بحصير عرفت نجر تناجيرو ادخال عي حطياتها من مزاز حطياتها تاي من مزاز اتصال الصاي مستناززها كاب أملاخكا كاب غزي أبير اترخبو بركة دما تناجيرو سلمون بركة مسخلاتنا يكون نيشتن مصحف قدوس بحال زيو نيشتن مصحف قدوسات تباهيلم تصوعو زعتويو اب نيشتن عرفت نجر بزح ملختن خلاف مالتي طبيو سلمون بعلقني سلمون طببنيا حدشين حمشتن زعكل بقنين بترجمن بمسطرن انصلاري قلنا مصحفو بركة مسخلاتنا يكون ابزا كز تقيس يازلخ دما بنشتن عرفت نجر بزوح مسترات جن تناجرو ناي مجمريا نسحايو استقل يخو نسحا قلتانا أملاخنا مدحانيتنا إيسوس كريستوس تطانيقو ناي تمكتو كما جيرنا كنتمك كمزلنا مسارة نبيرونا تملكتوا خالعي بزعلا مصر القربان نجيرنا بزعلا السهاد ما السون السها ليليو عملاقي نزبدل أيو نسها زقبو ما نري قنقن نزبدل نزدفأ نزسحات نسها يقبو السجن نصوها ظاهري سلازخونه نسوى عملاق سلازخونه قدوس عملاق سلازخونه كقدس زيبل قدوس كنص زيبل نسو زخونه عملاق نسها بخلت منقد قنميرو أبيت مستوم مطمق ملكوت قدوس يوحنس زطمقوم نسو حطياتهم እናተናዘዙ ዝጥምቁ ዝነበሩ مسعاتهم على فلقة يردادوس ترخيبو من؟ كريستوس مستوم حطياتهم اللي تناززو زتمقو زنبرو يوحنس مطمق بركته مسخلاتنا يكون خمزينو تناجيرو نباغاتهم مسيزلا حطيات نيرو يقولن انتاينا نوا بقو لأግዚአብሔር ያጥጥ ኃጢአት ዓለም ናይ ዓለም ኃጢአት ዘርሕቅ حقنا بقى السيو ناي عالم تاي حطيات زرحق زنص زقدس ينبر كما قاتكم حطيات نيرو يكون لاوزي مسي زلو بحد ملك اريو اتقال عيدما مس حطياتنياتات خويرو يبلع يست نيرو ابيت كما غير قبل لكيتو ليقاتم እግዚአብሔር ተቀባለ እዩ ከምሰበ የሆነ ጨካን እግዚአብሔር ርህሩህ እዩ እግዚአብሔር ይቅር ባይ እዩ ከምዚ ዘአክል ኃጢአት ሰሪዕስ እግዚአብሔር ቀበለን ዶ አይትበሉ ይቀበል ምስ ኃጢአተኛታት ኮይኑ ኃጢአቶም የንጽህሎም ነይሩ ኃጢአቶም ይቅድሰም ነይሩ ልወደቁ የልዕሎም ነይሩ ልረከሱ ይቅድሰም ነይሩ ልጠፉ ይምልሰም ነይሩ دقيقهم حطيات يتسرقنا بله يسنامتهم نيرو ناي فقر عملاخ ناي محرة عملاخ ناي تعتنا عملاخ محرته مسخلاتنا يكون ازي كله منقص سمايات قريب ايام وتاي قبرو نساءتونا بله يسبخ نيرو اموداتا دما نسان دهر زي اتقو كطفو يخم يلدما يناغر نيرو يسبخ نيرو نسان دحلي آتكم ها كتطفئكم نسها مس እግዚአብሔር لتراخبنا عباي مسلاليا امين يغبرنا مس እግዚአብሔር لتتعارقنا عباي مسالليا عباي مشتريا
ካፍቶም ሸውዓተ ሚስጥራተ ቤተ ክርስቲያን ሓደ ሚስጥረ ንስሐ እዩ እሞ ድማ ዝድገም ሚስጥር ዝድገም ዝደጋገም ለምንታይ መስለኩም ኃጢአት በተደጋጋሚ ታይ ስለንገብር ስለንሰርሕ ጉለትና ስህተትና ጥፋአትና ስለንፈልጥ አምላክ ጠፊኢና ምእንትን ከይንቀሪ ወዲቅና ምእንትን ከይንቀሪ ተሰናኺልና ምእንትን ከይንቀሪ ዓውይ መድኃኒት ታይቅኒጡላ ንሳ አምላክ ሰብ ንገበረቶ እንታይ ድዩ ንሳ ቆዩ ቃሊ ሚስጥር ከይመስለኩም አምላክ ላውዝ ምድር ዙ ይመጽዩ ሰብ ልቆነሉ ሚስጥር እንታይ ድዩ ንሳ መን ተናስሉ ሐዳ ቃሊ ሚስጥር ይውል ይቆም ይበላል ገነት ለአክል ቦታ እግዚአብሔር ዘአክል ጎይታ ጸጉ ስለልተገፈፈ ካብ እግዚአብሔር ስለረሐቀ ወጽዩ ተባሪሩ ቅድመ ወንጀል ለአዳም ዘሕዝኖ ዝነበረ እግዚአብሔር በድለዮና በለ ያሐዝን ነይሩ ይበክ ነይሩ ይመላ ቅድሚ ይኮን በደለ ሰበለው ማን ኢየሱ ሰይጣን ቅድመ አዳም ይኮን በደለለው ለወደቀ ኮለ ፍጡር ማን ኢየሱ ሰይጣን ናይ ሰይጣን ድሌቱ ታዩ ናይ አዳም ድሌቱ ታዩ ሰይጣን አምላክ ሆነዩ ደልዩ አዳም ከታይ ደልዩ አምላክ ምቋን ቃሊ ልዩነት ይውልና ናክልትዮ ሰይጣንን አምላክ ምቋን ይደልዩ አዳም ታይ ምቋን ይደልዩ አምላክ ልዩነቱ ግን ታዩ ሰይጣን የተናሰን በገይሩ ጠፊኡ አዳም ግን ተናስዩ እግዚአብሔር ታገርዋ ለሁሉና ይቅር ይበለና እዚ ልዩነቱ እግዚአብሔር ዘዳለ አምላክ ይሆነ ይሁልና ማዕረን የና አምላክ እግዚአብሔር መልአክ ኮይኑ ለሰይጣን ተመለሰ ይበሎን ለአዳም ግን አምላክ ሰው ኮይኑ ፍጹም አምላክ ኮይኑ ላብዛ ምድር ዚያ ተገሊሱ ካብ ለወደቁ ታይገይርዎ አድሒንዎ ለሁሉና ያድሕነና እዛ ዓባይ ሚስጥርያ ዛንስሐ ዚያ እዛ ላብዛ ምድር ዚያ አምጽዎ ዘሎ ሚስጥረ ንስሐ እያ ተጸጽቱ በኺዩ አንቢዑ እግዚአብሔር ይቅር ይልዎ ስለዚህ ናይ ንስሐ ሰሎሞን ዝናገረ ዘሎ ተናስሑ ይዝብል ዘሎ ተናስሑ ምን ንስሓታይ ማለት እዩ ምጽጻት ማለት እዩ ታይ ማለት እዩ ሓደ ሰብ ተናስሑ ክባል ተሎ ታይ ኮይነሉ ማለት እዩ ታይ ኮይነሉ ተጸጽቱ በቃ ተጸጽቱ ጸጸት ማለት እዩ ንስሐ ካብሎም ጀሚረ ኃጢአት አይሰርሕን ኃጢአት አይፍጽምን ኢሉ ካብ ልቡ ይጽጸት ንያኻቱም ዲኹም ሳይ አለኻቱም ዶ ካብ ልቡ ይጽጸት እዚ ድማ ማን ፈቂዱ እግዚአብሔር ፈቂዱ ክንጽጸት ናይ እግዚአብሔር ፍቃድ እዩ ካብ ውሽጢ ልፈለቀ ጸጸት ማለት እዩ ካብ ውሽጢ ልፈለቀ ጸጸት ንመለስ እግዚአብሔር ጸጸትና ከምዝ ደሊ እግዚአብሔር ጸጸትና ከምዝ ፈቅድ መቸም ሁሉ ጊዜ ናይ መጀመሪያ አቦታትና አዳምን ሔዋን ነው ሁሉ ጊዜ ነልዕሎሚና ካብአታቶም ብላዕል ኮይና ኃጢአት ግን ንሰራ ተጋገድየ ሳቶም ሓንቲ ቆጽሊ እዮም በሊዖም አና ግን ብዙሕ ቆጽሊ ብዙሕ ግንዲ ኢና ንበለ ቆጽሉ ተለይኮነስ ምስ ግንዱ ኢና ንወልዖ ምስ ቅርንጫፉ ኢና ንወልዖ ግን መጽሐፍ ስለል ተጽሐፈ ግን ክበልዕሎ ግድን ስለ ዝኾነ ከምዚ ብል ኦሪት ዘፍጥረት ምዕራፍ 3 ፍቅዲ 8 አዳም እግዚአብሔር ምስ በደለ እግዚአብሔር ምስ ሕዘነ አጋምሸት ምስ ኾነ ድማ ድምጽ እግዚአብሔር አምላክ ኣብ ገነት እንትመላለስ ሰምዐ ይዝብል አስተውሉኝ ይመናል ማን ምስ በደለ አዳም በደሉ ናይ እግዚአብሔር ድምጽ ግን ተሰምዐ አቤት እግዚአብሔር ብነጎድጓድ የሆነ ይዝመጸ ብመብረቅ የሆነ ይዝመጸ ወለዲ
أبو دقنا كنقصعم خلنا كما غيرنا كنقصعم خمس قبنا مصحف قدسي نقرنا السو عملاغيو أطفيو نجر جن ما يسوي كوتة أما الناس ما زابير صلاح المسا أطفي كويو بمبرد بمبرد كما تصنيروا نجر جن كسل مسا زابير أملاخ دمان أدام سويعو أبي اللي قابلو تايبلو أبي خمسة الله يفلطن فلطن ولدي السعلو أبي اللي أيتهالو كعدام أبي اللي قابلو نسقعا دمسقا أبقنس سمعبو طرحي سلازغور قدما فريحة تحاب أخيرو ملسلو حتياتو كيرنا درس راقوتي مسخون غوس دمسقا سمعتا قولغو قلنا أدام حتياتو السديو أيخوني حتياتو يكنا جرنيو قلت أيغيو تو حطيات لسرقس نا حطيات وسيت قد طرح زماني مخواني سميعت ايغينا فريحة لو بوتاتنا كاينات كنقرب خلناس اي تمستس عنا خلي نبل سكرامي يلي نبل سوينا بدرقة نايت السخار وسيت تايق قوي سلا عنا غتا غيرك الله قوي سكالله نايتو حطياتنا وسيتنا من ناقر زلنا أدام دما خمويو ناي حطياتو وسيتي يزن ناقر زلنا جميع قولي فرع قولو هو نسو دما ترعقا مخانقا من نقركا كابتا أبقى أيتبلع إلقا زعزز خاني أم دو بلعقا إخابلو أدام خا إذا مساي كتقون زحبقاني سبيتي كابتا فرعون هبات النس بلع مسايدني قاتو وستعلستي أما ودعت حتى تناقروا بلع قنخا كسيتا قنخل تقسيتا قريو مجمريا من تخصص اللوزي يقوني من هذا يقول ماني مجمريا القصص زلو اكزابيري القصص زلو ناي مجمريا تقصص اكزابيري لا حال خاني كل له هيوان لها ومنديو مانيو زعاب خاني الساس عيتاتني تملكت مجمريا تقصص اكزابير غيرو عنا بالقبرنا يو حطيات اكزابير خمس غير نكوينا نبل داي نبل ناي مجمريا تقصص اكزابير غيرو قال اي تقصص لمن غيروا لهيوان غيروا ازلي ايا ساعيتات نزلنا ناي مጨረሻ حطياتو بليعيلو ناي آدم الشمع دما لا بهوان قربة استوعب ميمنا لا بهوان قربة እግዚአብሔር አምላክ ድማ ንታሰበይቲ እዚ ዝገበር ቅዮ በላ ዘብላዕ ቅዮ ይበላይ ኢልዋዲዩ ዝገበር ቅዮ ናይ ሰው ወሬ ሰሚዑ ዘይፈርድ አምላክ እኮ ይኽበር ይማረ መስክር ወግዚአብሔር ተመልከቱ ናይ ሰው ወሬ ሰሚዑ ዘይፈርድ አምላክ ዝገበር ቅዮ ዘሃብ ቅዮ ይቆነ ይበለ ዝገበር ቅዮ ተመልከቱ ዝገበር ቅዮ እንታይ ይበላ እታ ሰበይቲ ከዓ እታ ተመን አስሒታትኒ በላዕኩ በለት ሳድማ ልመን ሳድማ ሓሊፋ በል ለተመን ተመልከቱ ምክንያት በምክንያት ድሒኖም ዶ አይዳኑን መረጃ ደሌ ሆነ እግዚአብሔር ዝሓቶም ዘሎ ኃጢያቶም ክናዘዙ ስለዝደለዩ ኃጢያቶም በአገባብ ክናገሩ ስለዝደለዩ ላውቦታትና ክንቀርብ ከለና ኃጢያትና በዝርዝር ኢና ንናገሮም ዝግበአና ሳይደን ይቃጡ በዝርዝር ላብ ዶክተር ክንቀርብ ከለና ላ ሕክምና ዶክተር ሁሉ ሰውነተ ይልሕመን ለሎ ዲና ንብሎ ተጋገደ ሁሉ ሰውነተ ይልሕመና ንብሎዲና አይኑለይ ፋይዳ ርሰይ ጎነይ እግረይ ኢደይና ንብል መርሚሩ ድማ ለዓና ልምልከተና መድኃኒት ይበና ሓደ ጊዜ እቶን ሳክና አትቀለና ክንና ዘስተለና ዋይ ቅኔ ንገብሮ ቅኔ ቀጽልና ታይንገብር በጥበብ ድማ ለባማት መስልና በዝርዝር ኢና ክንናገር ዝግበአና እንተ ሓማዕና
ለዶክተር ዘርዝርና ከምንነግረው ሁሉ ለቦታትና ካህናት ድማ ኃጢአትና ብዝርዝር ኢና ክንናገር ዝግበአና ቤተ ክርስቲያን ሆስፒታልያ ቤተ ክርስቲያን ታያ ሁሉም ተናገሩ ቤተ ክርስቲያን ታያ ሕክምና አያ አቦታትና ዝውና ቀኖና ድማ ቅጽዓት ይሆነ ታይና መድኃኒት አረ ተናገሩ ታዩ እዚያ እመኑ ሓደራካትኩም ቅጽዓት ዮም ንከይትሉ መድኃኒት እዮም ዝውና ዘለው ዶክተር ክሕመና ከሎ መድኃኒት ከምዘ ቅጽዓት ይግለና ዶክተር ታዩ ልበና ክሪና ክበና ከሎ መድኃኒት አቦታትና ዝውና ድማ ቅጽዓት ተለይኮነ ታዩ መድኃኒት ልምንታይ ቤተ ክርስቲያን ታይ ስለዝኾነ ሕክምና ናይዛ ሃይማኖት እዚኣ ተፈታሊ ገበረና እግዚአብሔር ይኽበር ይመስገን አመስግኑ እግዚአብሔር ስለዚህ እዚ አሚና ክንጽጸት ይዝግበና ከምቲ ኃጢአቱ ዝሕብእ ኣይቃንዕሉን እቲ ዝናሳ እቲ ዝጽጸት ድማ ካብ እግዚአብሔር ታይረክብ ምሕረት ይረክብ ዝጽጸት እንጽጸተሉ ሓደ ጊዜ አይል ዓርከይ ክናገር አይል ሓፍተይ ክናገር አይል ቤተሰበይ ክናገር ከምዚ ልባል ስርዓት የብላይ ቤተ ክርስቲያን አስተውዕሉ ኃጢአትና ልናገሮ መጀመሪያ ንበዓልና ኢና መጀመሪያ ልመን ሁሉም ተናገሩ መጀመሪያ ልመን በዓልና ተአምራት ክምድል ከለኹ ኃጢአተይ ምስ በዓለየ ዝናገር ዝጽጸት ይአኽለኒ ይብል ተመልከቱ ምስ በዓለይ ምስተናገርኩ ድማ እቲ ኃጢአተይ ይጸሎ ካብ ሎሙ ጀሚረ ኃጢአተይ ሰርዐ ይብል ምስ በዓለይ ይተዓረፍ ቀጽል ላመን ይመጽእ ላወቦታትና ካህናት ንመጽእ በረከቶም ስኹላትና ይኹን ኣብ መጽሐፍ ቅዱስ ኣብ ብሉይን ኣብ ሐዲስን ኃጢአትና ለቦታትና ክንናገር እግዚአብሔር ፈቂዱላሎ መን ፈቂደሎ መን ፈቂዱ ናይ እግዚአብሔር ፍቃድ ናይ ሰብ ፍቃድ ከይመስለካት ናይ እግዚአብሔር ፍቃድ ለምንታይ አቦታትና ካህናት ዘኢተገብረ ለመላእክት ተገብረ ለካህናት ቅዳሴ አትናቴዎስ ካብ መላእክቲ ብላዕሊ እዮም መን እዮም እዚኣቶም አቦታትና ካህናት ናይ ቤተ ክርስቲያን ስርዓት ናይ ቤተ ክርስቲያንና ትምህርቲ ምንም ይሁን ናይ ቤተ ክርስቲያንና አስተምሮ ግን ካብ ቅዱሳን መላእክት ዝበለጹ እዮም አቦታትና ለምንታይ ቅዱሳን መላእክት ስጉኡን ደሙን ምፍታት ስለዘይኽእሉ አቦታትና ካህናት ግን ስጉኡን ደሙን ፈቲቶም ለዓናታ ይገብሩና ህይወት ይሁና በረከቶም ስኹላትና ይሁን በባየ በደለኛ በባየ ተሰሓትኩ ናባየ ክትመጽ ከለኹ ናብ ሓደ ካህን ክትቀርቡ ከለኹ መን ይፍታሕካ እዮም ዝብሉ አረ ተናገሩ መን ይቅር ይበልካ ካብ ማይሰር ኃጢአት መን ይፍታሕካ እዚ ሓደራ እግዚአብሔር ይፍታሕካ እግዚአብሔር ይቅር ይበልካ መጽሐፍ ድማ ይነግረና መጽሐፈ ኢያሱ ምዕራፍ 7 ፍቅዲ 7 ኢያሱ ድማ ንአካን ወደይ በይዛኻ ሓቂ ክትዛረብ በእግዚአብሔር አምላክ ልምነካለሁ ትዝገበርካዮ ንዓይ ንገረኒ ኃጢአትካ ድማ ንእግዚአብሔር ተናዘዝ ብሳይደኒ ቃቱ ትዝገበርካዮ ለምን ታይ ግበረኒ ንዓይ ኃጢአትካ ድማ ለምን ተናዘዝ ተመልከቱ እሱ ተራ ይሆነ ኣብ ማቴዎስ ወንጌል ምዕራፍ 3 ፍቅዲ 5 ድማ ኃጢአቶም እና ተናዘዙ እዚያ ተናገሩ ኃጢአቶም እስትበሉ እና ተናዘዙ አፈለገ ዮርዳኖስ በዮሐንስ ኢድ ይጥመቁ ነበሩ ታየምላ ተናዘዙ በቃ ምን ንዛዝ ማለት ነው ዮሐንስ ካህን እዩ መጥምቀ መለኮት እዩ በረከቱ መስኹላትና ይሁን ኃጢአቶም እና ተናዘዙ ኃጢአቶም እና ተናገሩ በዮሐንስ ኢድ ይጥመቁ ነይሮም ልዙይ ኑዛዜ ካህናት
ኑዛዜክ ንቀበሉ እግዚአብሔር ፈቂዱ ዘሎ እሱ ጥራይ ሆነ ግብረ ሐዋርያት ምዕራፍ 19 ፍቅደ 19 ካብቶም ዝኣመኑ ከዓ ብዙሓት እናመፁ ነቲ ዝገበርዎ ክፉእ ግብሮ ብገሃድ ይናስሑ ነበሩ እንታይ ይገብሩ ነይሮም ላመላመፁ ኩሎም ተና ላመላመፁ ናብ ሐዋርያት መጽሐፍ ቅዱስ ይሆነ እንዲሁ ይመናል መጽሐፍ ቅዱሳዊ ብገሃድ ኃጢአቶም እናአመኑ ብገሃድ ይናስሑ ነበሩ ይናዘዙ ነበሩ ምእመናን ኣነ ይስኻትኩሚ ለወቦታትና ክንቀርብ ከለና ሰባት እዮም ኣይፈልጡናይ እዚኣተና ጊሮ እዮም ኣይፈልጡዋይ ምን ንኾኒና መጽሐፍ ቅዱስ ግን ልመነታልና ይመስለኩም ለእግዚአብሔር መንፈስ ቅዱስ ኢና ነታል ዘለና ለዓታቶም ክነታል ንኽእሊና ለእግዚአብሔር መንፈስ ቅዱስ ለታል ሰበለደ ግብረ ሐዋርያት ምዕራፍ 5 ፍቅደ 1 እንደተመልከቱ ክልተ ሰብዓን ሰበይትን መሬቶም ሸይጦም ሐናንያን ሰጲራን መሬቶም ሸይጦም እትልሸጥዎ መሬት ፍርቁ ቀቢሮም ፍርቁ ግላ ጴጥሮስ አቅረቡ ልሸጥናዮ ለወጥናዮ ዝኢሉ ሐናንያ አቅረበ ጴጥሮስ ድማታ ይበለ መንፈስ ቅዱስ ስለለታልልኻ ክትሞት ይኻይልዎ ወዲያውን ሞይቱ من ስለለታልልኻ ለዓየታልልኻ ይብለይ ለመን ታልልኻ መንፈስ ቅዱስ ስለለታልልኻ ከዚ ክትሞት ይኻይልዎ ወዲያውን ሞይቱ እግዚአብሔር ካውዚ ይውጻል በዓልቲ ገዙ መጽያ ሰጥራ ልሸጥናዮ ለወጥናዮ መሬት እሱ ይላ ፍርቁ ቀቢሮም ካብ ሓደ ጉድጓድ ልተቀድዑ ስለዝነበሩ ምኽሮም ሓደ ስለዝነበረ ሳድማኹም ኢላ ቅሪባ ሰብኣይኺ ከም ዝሞተ ስኽድማሃ ክትሞቲ ሳውን ኣውተላ ሞይታ እግዚአብሔር ካውዚ ይድሕነና ሰብ ኢሎም እዮም ከታልዎ መጽዮም ነይሮም መንፈስ ቅዱስ ስለዘታለልኩም ክትሞቲ ኢሉ ክልቲኦም በሓደሻ ሞቱ መጽሐፍ ቅዱስ ይነግረኩም ዘሎ ስለዚ ኃጢአትና ክንናዘዝ ከለና መጀመሪያ ንበዓልና ካውን ንካይናት ካው ድማ ንእግዚአብሔር ሰለስተ ነገር እዩ ደሻብ ንበዓልና ቀፂልና ንካይናት ሳልሳይ ንመን ንእግዚአብሔር እዚ ስርዓት ቤተ ክርስቲያን ኃጢአትኻ ዘይምሕባእ ኃጢአትኻ ዘይምስዋር ኃጢአቱ ዝሕብእ ኣይቃነአሉን ኃጢአቶም ለምሕባእ ለደለዩ ሰባት አለዎም መጽሐፍ ቅዱስ ኃጢአቶም ከይግለጽ ኃጢአቶም ከይረአይ ዝሓቁ ሰባት አለው በአደባባይ ንሰብኮ ኣብ መጽሐፍ ቅዱስ ተጻሕፈ ሎሚ ለዓና መምህራን ዝኾኑ ከመን ልበሉ ከም ቅዱስ ዳዊት ኣብ መካነ ሰማዕት ቅዱስ ጊዮርጊስ ኮይና ናይ ኣቦና ናይ ቅዱስ ዳዊት ክንዝርዝር ከለና ኃጢአቱ ክሕብእ ለይገበሮ ነገር የለን ምሳይ ደኒኻቱ ለይገበሮ ነገር የለን ታይተይሩ ናይ ኦርዮ በዓልቲ ገዝኡ ዝኾነት ኣብ ሰገነት ኮይኑ እናተመላለሰ እሳ ድማ ጥርሓ ወፅያ እናተሓፀበት ረአያ ስራሕ ክንፈትሕ ከለናማ ምእመናን ስራሕ ለየፍትሕ ሰይጣን ይበካ ድማ ካብ ስራሕ ከይነብዙን ሓደራኻቱ ስራሕ ታይ ጸሎት እዩ ካብ ጸሎት እንድሕር ተፈሊና ቆይና ስራሕ ከስርሕና ናይ ሕማቅ ስራሕ ክሰርሕና መን ይበና ሰይጣን ስራሕ ፈትሑ ስለ ዝነበረ ዳዊት ስራሕ ክሰርሕ ግን ናይ ክፉ ሓሳብ ክሓስብ ግን ሃዎ ተመልከቱ ረያ ተመልከታ እዛ ትሕሰብ ዘላ ሰውነታስ መን እያዩ ጠየቀ እዚኣማ ለዓካዮ ናይ ኦርዮ ወታደርካ ዓበረኻ ዘሎ ታወተ ጽዮን ሒዙ ዝዋጋ ዘሎ ሰበይቱ እያ ተተባሂሉ ስቁ ይክብል ነይሩ በማነ ይዲያ ምሳይ ደኹን ይኻቶ ስቁ ይክብል ነይሩ በዓልቲ ገዙ ያላ ተባለ ስቁ ይክብል ነይሩ ግን ታይሉ ጸውዑ ላይ በለ ተጸውዐት በርሳቤ ደፈራ ደፊርዋ መጽሐፍ ቅዱስ አዳም ንሔዋን ፈለጣ እዩ ዝብል አዳም ንሔዋን ታይ ገበራ እዚ
ህጋዊ ማለት እዩ ካብ ህግ ወፃእ ክትኮን ተላ ድማ ኣንኢስዋ ይበሃል ወይም ድማ ደፊርዋ ይበሃል ደፊርዋ ኸይዳ ታይበለት ለኣኸትሉ ጸኒሰ በለቶ ታይላቶ ኣይሰምዕ ኣለኹ ጸኒሰ ኣለኹ በለቶ ዳዊት ዋይ ተዋረድኩ በለ ይኹዳ ሓጢያት ዋይ ተዋረድኩ ንጉስና ኣለኹስ ንሓደ ወታደር ወሲደ ኣጽኒሰ ኢሉ ተዋረድኩ በለ በቃ እሱ ከዚ ጥበበኛ ኮይኑ ማለት እዩ ሓጢያቱ ክሕብእ ልመን ፀውዖ ልስብኣያ ለኦርዮ ፀውዖ ካብ ምንታይ ካብ ጦር ሜዳ ንዓበሎ በኣይኸስ ወሎ ምሳይ ደኒቓቱ ደስ ይበልኻ ምስ ሰበይትካ ድማ ዓረፍ ትግበር ደቅስ እያ መባልኣዊኣቶ እቶም ወሎ ኦርዮ ናይ ዳዊት ድምፂ ሰሚዑ ሃቤት ካብ ኣሕዛብ ተመለሰ እኮ እዩ ከመይ ገይረ ደስ ክብለኒ ኢሉ ኣብ ደገ ኣፍ ወዲቑ ሓደረ ኣይገርመካትኹም ኣብ ደገ ኣፍ ወዲቑ ሓደረ ምስ ሰበይቱ ይዓተወን እዚኣ ሰሚዑ ዳዊት ድማ ካልኣይ ፀውዖ ግን ኢልዎ እዩ ከመይ ገይረ ደስ ክብለኒ ታወተ ጽዮን ምሳይ ዘለው እናተቃለሱ ከመይ ገይረ ደስ ይብለኒ በለ ስለ ታወተ ጽዮን እስቲ ካብ ልገርመኩም ኦርዮ ደይንገሮ ነይሩ ዳዊት ኮይ ክናገሮ ልግባ ነይሩ ሓደ ግዜ ከምኡ እዩ እኮ ሰብ ኣብ ለይቲ ጽበዮ ትረክብ ካልኣይ ታይ ገይርዎ ልብላዕ ልስተ ኣስኪሩ ኸድ እንደገና ደቅስ ኢልዎ ደቂስ ዶ ይመስለኩም እንደገና ታይ ኮይኑ ኣብ ደገ ሓዲሩ አቤት ኣብ ደገ ሓዲሩ እዚኣ ከም ዘይገበረ ድማ ሰምዐ ኣሞዳዕታ እርምጃ ልወሰደት ኣይመስለኩም ከምታ ናይ ባሂራን ደብዳቤ ኣትሒዙ ጦርነት ክጅመር ከሎ ስኻቱም ልድሓር ተመለሱ እሱ ላብ ቅድሚ ኢተው ይሙት ኢሉ ኣዘዘ ዝኩሉ ልገብረሎ ታይ ከይግበር እዩ ኣይሰምዕ ኣለኹ እዚ ንገብር ንዓነይ ስኻትኹም ለይ ንገብሮ ነገር እኮ የለይ ኣብ ኩሉና ካባየ ስኻትኩም ጥራሕ ኩሉና የለኩለኹም ሓጢያትና ከይር ግን ከእግዚአብሔር ዝኩሉ ክገብር ተሎ ይርየሎ ነይርየለይ ኣረ ይሰምዕ ኣለኹ ትክክለኛ ዲኹም እስቲ ሓደ ጥያቄ ክሓተኩም ሓጢያት ክንሰርሕ ከለና መን ይርየና ኢና ንብል ኣይ ወይ መን ኢና ንብል ናኩልኩም ድያ ዋ እንዴ ዝሙት ክንሰርሕ ንምንታይ ድዩ ጸልማት ተገን ገይሮም ሰባት ልቀትል ዘለው ንምንታይ ድዮም ሸፋት ወዚሖም ዘለው ንምንታይ ድዩ ሓንግ ወዚሑ ዘሎ ኣብ ጸልማት የኾነ እዮም ሰባት ልቀትል ለው ኣብ ጸልማት እንዲ ሓጢያት ዝስራሕ ዘሎ መን ከይርዮም ድዩ ኣይሰምዕ ኣለኹ ለይባ ክሰርቕ ከለኮ ልቅድሚቲ ልግራይ እኮ ይኾነ ልርኢ ልሰማይ ይርኢ ድዩ ልሰማይ ምርአየማ ሓደጋ ነይሩ መን ሰበለይ እኮ ዝብል ሓደራካቱም እዚኣ ሓጢያት ክሰርሕ ከለኹ እግዚኣብሔር ይርአየኒ ልብል አንደበት እግዚኣብሔር ኣምላክ ልኩልና ያበና ኣሜን በሉ ከምታ ጽቡቅ ክንሰርሕ ከለና መን ይርአየና ኢና ንብል መን ይርአየና እግዚአብሔር ዮሴፍ መንፈሳዊ ዓይኒ ነይርዎ በረከት ምስ ኩላትና ይኹን ናይ ቢጢፋራ በዓልቲ ቤቱ ሰብ የለይ ስብዓየ የለይ ልርየና የለይ ዝሙት ንስራሕ ኢላቶ ቱመናሰይ ሰምዑ ንስራሕ ኢላቶ እሱ ግን ኣብ ቅድሚ እግዚአብሔር እስበሉ ኣብ ቅድሚ እግዚአብሔር ሓጢያት ኣይሰርሕን ኣብ ቅድሚ መን ኣብ ቅድሚ ሰብ ቅድሚ እግዚአብሔር ከምዚ ዝበለ ጸጋ ንኩልና ይዓድልና ኣብ ቅድሚ እግዚአብሔር ሓጢያት ኣይሰርሕን ኢሉ ኣብ መወዳእታ እግዚአብሔር ናይ ግብፂ ጠቅላይ ሚኒስትር ገይሩ ሸይሞ ክብሪ ምስጋና ይልመድሃኒ ዓለም ይኹን በቃ እግዚአብሔር ብሓቂነቱ ከሰር ከለኳስ እግዚአብሔር ምስኡ ነበረ እዩ ዝብል ኣይሁኒ ለይገበሮ ሓጢያት ሰርዑ ተባሂሉ ተወንጅሉ ክዓቲ ከሎ ተመልከቱ እግዚአብሔር ምስኡ ነበረ ስርሑ ኩሉ የከናውኑ ነበረ ስለዚ ሓጢያት ክንሰርሕ ከለና መን ይርየና ንበል መን ይርየና
እግዚአብሔር ይርኤና ንበል ጽድቅ ክንሰርዕ ከለና መን ይርኤና ንበል እግዚአብሔር ንበል እግዚአብሔር ስለዚህ ዳዊት ዝገብሮ ዝነበረ መን ይርኤ ነይሩ መን ይሰምዖ ነይሩ እግዚአብሔር እዚ ኩሉ ኦርዮ ኣብ ምድሪ ኣፍታ ሜዳ ደሙ ፈሰሰ ሓቤት ደሙ ፈሰሰ ሰለስተ ኃጢአት ሰሪዑ ኣስኺርዎ ኣቕቲልዎ ዝኩሉ ገይሩ ኣብ መወዳእታ ግን አቤት እግዚአብሔር መሐሪ እዩ ስትልኩልና ይመሐረና እግዚአብሔር ይቅር በሃል እዩ ሞ ከምቱ ትንቢተ አሞጽ ምዕራፍ 3 ፍቅድ ሓደ እግዚአብሔርስ ንባሮቱን ተተናገረ መዓተ የምጽይበት ንባሮቱን ነብያ ንባሮቱን መምህራን ተተናገረ እግዚአብሔር መዓቶ ይልክን ታይለ ተናገረ መልእክት ላይ ተላከ አይ ሪኹም እግዚአብሔር መሐሪ ምዃኑ حناكو بلو سقلو دبريو او صيو كوينا دبل ما نيدا بقى بلو حنت ነገር ترينا بلو دبريو او صيو اي رخينا نبل نايس بايري النجر نايس طبع ينغركم እግዚአብሔር ግን ቅድሚ ዳዊት ብሞት ምጽውዕ ናይ እግዚአብሔር ቃል ግን መጸላመን ናብ ነብዩ ናታን መጸ ከይድኻ ንገሮ በሎ ምሳይደን ያቃቱ ከይድኻ ንገሮ ኣብ አለ ሃለ ቀስቦ ይኸል እግዚአብሔር ሁሉ ገር ወዘለው አብሊና ናክነት ይወተልና አታሜል እግዚአብሔር ተዓጋሱ ኢና ንብልኩም ግን ከድሕኖ ስለዘደለ ነብዩና ታላአኹ በፈረስ ወጽዩ ነብያት ዘመነ ጸቢ ወይ ዘመነ መከራት እንተሎ አፈረስ የምዝመጹ ናይ ጦርነት ድምጽ ክስማዕ ከሎ ዘመነ ሰላም ኮንተሎ ድማ ኣብ አድጊ ተሰቂሎም ይመጹ ነብዩና ታ ኣብ በቕሊ ኣፈረስ ተሰቂሉ መጸ ታይበሎ ደንገጸ ዳዊት ነብዩ ናታን ምስረዮ ታይ ኮይንኻ በሎ ኣብ ዓድኻ ዓውይ ክስተት ተፈጢሩ ኣሎ በሎ ምሳይ ደንየቃቱ ዓብይ ነገር ተገይሩ ኣሎ በሎ ታይ ኮነ በሎ ኣብ ዓድኻ ሓደ ሃፍታምን ሓደ ድኻን ኣሎ እቲ ሃፍታም ብዙሕ ኣባግዕ ኣለዎ እቲ ድኻ ድማ ሓንቲ በግዕላቶ እንደ በግዕላቶ ሓንቲ በግዕላቶ ሓደ ራይሉ ምትበዓል ሃፍቲ حل والليل هاو حل وايد هاو نجر كي يحل واجد فقادو ويم دما عقايش مسمصو انقدا مسمصو كافتن للوالاج حاريدو كي يتكم اتحنت بقع كن تاغيروا حاريدو تتقما بلو سايدن يقاتو واي زنجي صداوت እዚ አዝገበረማ ምናምን ይልዎ ሳይደን ያቃቱ አብ አበ እዚ አንተ ተከራዊና ወይና ምናምን ድማ ካብ ሓደ ዕስፊ 4 ዕስፊ ይخفል በለ እንደ ዕስፊ ነብዩ ናታን ከምዚ ይበሎ ኦ ንጉስ ፈታይ ከበርስከ ኦ ንጉስ አብ አልኻ ፈሪድ خلኻ አይገርመካቱ أو سو كن فرد يقللنا يقلل بقى أنا عد عليك يفرد عبد العلسف تفرد جن يبوي شكل هذا الميمنا أو نقص فتاي كبرسك عد نقص عد على القفريد خلقه زي أزجبر خيا صحيح ولا هفتام تبع القبض عباق زيابير كوي يفتو بزحات قوات نيرون أو داويد نقدر جن فقد خيره وين دم عجايش كشا فقاد خامستل عليك ناي زموت فقاد خامستل عليك اتحنت بجي ناي اوريو سبيت زنبرت مسيخه تايقا دفير خيا سايدن يقاتهم حنت بجينا من يا اوريو دفير خيا ازي زغبر خاصخ اي خايلو داويت خمزي بلن املاخي እግዚአብሔር ከምቸርነትኻ መጠን ታይግበረኒ ናይ ጸሎተ ቦንዲ ዳዊት ጸሎት ይፈልጥ እንዲ ዳዊት ከም ቸርነትኻ መሐረኒ ከም ኃጢአተይ ብዛሕተይ ይበለ ከም ቸርነትኻ ብዛሕተይ ይግበረኒ መዝሙረ ዳዊት መዝሙር 50 ገዛኹም ነው ይኹም በኺው ስቅስቅ ኢሉ በኺው በቃ አምላኸይ እግዚአብሔር በድለካየ ይቅር በለን ወለ ለሁሉና ይቅር ይበለና በድለካየ አጥፊየ ወላ አጥፊየ كم شرنتها كم محرتها كم يقرتها هاي قبرني محر ولا يمحرون محر وخم لبي قايلوه أريكم ده كذابين زغول الله
سرعس تايلو خامل بيلو نا እግዚአብሔር ልብ ልፈልጥ ማለት ቆይ ዳዊት خامل بيلو ስቅ ኢሉ በኺው ግን እንደ ሓደ ዕጽፍስ እንደ ዕጽፊ ይዋሃብ ኢሉ ወነይሩ ተኸናዊን እኮ ተነርባዕተ ሓደራኻቱ ሃይ እግዚአብሔር ኸምዚ ምገበረን ክትል ተኸሰትያ ስቁልኩም ትናገሩ አስተውዕልኩም ተናገሩ አርባዕተን ኣብ ልዕሊ ዳዊት በጽሓ አርባዕተ ዕጽፊ ይዋሃብ ነይሩ ተነርባዕተ ታይታየን እቱን ወለዶ ካብ በርሳቤል ተወለደ ወዱ ታኾይኑ ሞይቱ እንደይ ሓደ ዶ ተጸኒሱ ዝነበረ ከድሕነሉ ኢሉ ጸልዩ ዝነበረ ኣብ መጨረሻ ግን እንታይ ኮይኑ ሞይቱ ሓደ ካልኣይ ጓሉ ትዕማር ብሓዋ ብኣምኖን ተደፊራ እንደይ ልተ ሳውን ተዋሪዳ ክዳና ቀዲዳ ሳልሳይ ኣምኖን ንደፈራ ለሓፍቱ ልትዕማር በቦን ብኖን ልራኸቡ ኣቤሴሎም لحاوت هاجروا قتلوا هندي ثالث هندي قرية هانتي أموداتا لبو كسادر تنو أبي سيلو موداتو تاي خوينو مويتو هندي أربعة تخستان لناجرو عندبت سلبون تاي كافتو تناجرو عندبت خا كتلك أميخا حما أنا قر كتلك أميخا إذن أربعة تخستان داويت كن حطياتو كحب دلينيو كن እግዚአብሔር ግን ታገርዎ አጋሊጾ ለዘእዩ ሰሎሞን ታይለሎ حطياتو ዝሕባ አይቃነአሉን حطياتو ዝሕባ ታይቆኒ አይቃነአሉን حطياتو ዝናዘዛ ካብ እግዚአብሔር ታይረክብ ምሕረት አቦታት ብዙና ቀኖና አቦታት ብዙና መድኃኒት ላብ እግዚአብሔር ታይ ንገብር ንቀርብ አሜን ይግበረና ብዙና ቀኖና ብዙና መድኃኒት ምስ እግዚአብሔር ንተዓረብ ንፍጽሞ ቀኖና የለኩም ለኹ ንህውና ስቁልና ይሆን ይሉና አቦታትና ለምሳሌ ናይ ዝሙት ጾር ዘለና ዝሙት መዓልቲ ክሰርሕ የነብን ልዑሪኦም ታይውና ይመስለኩም ስገድ ይውልና ታይውልና አይሰምዕ ለኹ ክሰግድ ተለና ታይልኾን እንደክም ዝሙት ካብ ምስራሕ ንኽልኸል አይሰምዕ ለኹ ዝሙት ካብ ምስራሕ ታይልኾን ኸዚ ጾም ሒዛለና ንጾምለና ንጽልለና ንሰግድለና ኩሉ ነገርና ታይኾን ይደክም ናይ ዝሙት ጾር ብፍላይ መናእሰይ ይብለኩም ለኹ ናይ ዝሙት ጾር ልኸበደና مسجد من بركة قلبتنا دما كدكمي لحالة فحنت نجر تناجرا نيرا دحر نيركم خوينكم حنت سبيتسي سبعة أتيا عمت لي جبرجن خيدو لا بخالي عد خيدو مركبين ياسل زنبرة دونجيوا مس دونجويا ناي زموت صورة العلا زموت كسرح كويو زموت كسرح خلا دما لمن تصوعتو مسلكم نايتو سبعايا عاركو تصوعتو مسايدن يقاتو تصوعتو سبعايا خيدلو عمت غيرلو دميلو بيزا خان دوم ساخا زموت مسرح يلاتو እሱ ድማ ለባም ስለዝነበረ ፈሪሃ እግዚአብሔር እውን ስለዝነበረው እንባይኸስ ሓደ ነገር ክነግረክ በላ مسايدن يقاتو እሱውን ከመዓርኩ መርከበኛ ስለዝነበረ ለእግዚአብሔር ተሰዓልኩ ወሰለ ስለዘለኒ ስእለተይ እንትን ክፍጽም ሰለስተ ወርሕ ለአክል ጾም ሒዘለሁ ክልተ ወርሒ ጾይመለሁ እንደይ ወርሕ ትቀርየኒ እታ ሓንቲ ወርሕ ድማ ዓለይ ስኺ ንካፈላ ኢሉ ስኺ እንደይ ሓዚ 15 ኣነ እንደይ ክሕዝ እስካብ ምሸት ዚኣላ ገበርና ክጽበየክ ኢልዋ እሱ ልቅድስና እዩ እሳ ግን ንምንታይ እዩ ለኃጢአት ለዝሙት ክሰርሕ ኮይ እሺ ኢላቶ حانت خبايا ماين حانت نشتن بالن النابلعن خدت مو عمو ودعتا لا اقر وديقا تحاسي ويو زنبرخو حساب تايجير يلغو تاي خوينا قلتناك تاي خوينا
ጉልበታት አይቆይኑ ተመልከቱ ጉልበታት ደቂሙ ጉልበታት ደቂማ እዚ ዝገብር አቦታ ዝህቡና ኑዛዜ አቦታ ዝህቡና ቀኖና እንድሕር ብትክክል ፈጺምናዮ ኮይና ጽድቅ ስራሕና ንሰርሕ ናይ መወዳእታ ሓንቲ ታሪክ ነገረኩም ሞ ትምህርቲ ኣይክውድእ እግዚአብሔር ምስ ኩላትና ይኹን ሓደ ሰብኣይ ጨካን እዩ ኣብ ልዕሊ ወንጀል ዝፍጽም እዩ ሸውዓተ ሰባት ቀቲሉ እንደይ ሰባት ቀቲሉ ኣይሰምዕ ኣለኹ ሸውዓተ ሰባት ቀቲሉ ሸውዓተ ሰባት ቀቲሉስ ንስሓ ከኣቲ ናብ ሓደ ካይን ቀሪቡ ላፍቶም ካይን ምስ ቀረበ ኣቦይ ኣብ ልዕሊ ወንጀል ኣብ ልዕሊ ሓጢያት ፈጺመ ሸውዓተ ነፍሲ ድማ ቀቲለ ስለዚ ንስሓውን ኢሉ እሶም ድማ ገና ጀማሪ ኸማየ ስለ ዝነበሩ ገና ዓመት ለይመልኦም ስለ ዝነበሩ መቸም ለቦታትና ካይናት ሓጢያት ፈልጥዎ እዮም ከምቲ ለዶክተር ኸይና ሕክቲ ሕማም ለዶክተር ሓድሽ ልዩ ኣይኮነይ ላቦታትና ክንቀርተልና ሓጢያት ለዓታቶም ሓድሽ ኣይኮነይ ፈልጥዎ እዮም ብደንቢ ግን ተሓድሽ ካይን እንታይ በለ በስመ አብ ወወልድ ወመንፈስ ቅዱስ ኢለ መዓት እዩ በስመ አብ ኣታምታይ ተኣቲ ኸይሉ ታይ ክገብር ኸዝስቲ ታይ ክገብሮ እዩ ወይለይ ዞም ሰብኣይ እዚኦም ሓጢያተይ ክገልጽለይ ኢሉ ልዖም እንታይ ገበሮም መበል እንደይ ገይርዎም በቃ ካይና ጥበብ ይለድል ስወልካ ይሆነ ካይን ብጥበብ ኢኻ ብጥበብ እዩ ላፈራራኻ ይኾነ ላደናገጽካ ይኾነ ብጥበብ ኣምታ አንተ እኮ ነገረኩም ጎዳ ዛ ኦሪ ዘፍጥረት ለነኩኩም ለእግዚአብሔር ለአዳም ከመይ ዝገብሮ ቀስሉ ይኮነ እዩ ልደቅና ለባግዕ ድማ ከምኡ ጌርና ኢና ቀስ ላበልና እንደይ ቀቲሉ ኸዚ ሾም ቦንተ ኸይሉ ናብ ቀቲለ እየሉ ድሓረ ተመለሰይ ናብ ሓደ ካይን ድማ ቀሪቡ ኣቦይ ሸውዓተ ነፍሲ ቀቲለ ድማ ናብ ሓደ ካይን ቀሪበ ምስ ቀረብኩ ድማ በስመ አብ ኢለ ፈራሪሕነ ደናጊጽኒ ሓጢያተይ ከይገልጸለ ኢለ እንታይ ገይረዮ ቀቲለዮ ኣተሓዝ ደርዮም እኒአው በስመ አብ እንታይ ኢሎም መበል እንደይ ክኾኑ እዮም መበል ታሽዓይ ከይኾኑ ዋይ ዝወደይ እግዚአብሔር ይቅር በሃል ደኣ ኾነይ ሪኹም ዶ እግዚአብሔር መሓሪ ደኣ ኾነይ እግዚአብሔር ሓዳግ ደኣ ኾነይ እግዚአብሔር ፈቃር ደኣ ኾነይ ንዓናይ በኣይ ጸበል ክሕጽበካ ኢሎም ሒዞምዎ ናብ በረኻ ሒዞምዎ ኸይዶም እምበኣይ እዛ ጉድጓድ ውሽጢ እዚኣ ማየና እሞ ኣውፀለ ኢሎሞ ገመድ ኣትሒዞም ላፍታ ጉድጓድ እትዮሞ ምሳይ ደኒኻቱ እዛ ገመድ ስሕብ ኣቢሎም እምበኣይ በኣ ተኣሰር ኢሎሞ ምሳይ ደኒኻቱ ኣፍታ ጉድጓድ ኮይኑ ወየ ገና ዳ ኾንዮ ምውፃእ ህጥፈኩም እየ ደምኩም ከፍሰኩ ገና ኮይንዮ ሰው እንታይ ገይሮም መስለኩም ምሸት ላመፁ ሓንቲ ባንን ሓንቲ ማይን ይዎ ነበሩ ታይ ልሕዝለ እዚ ታይ ሕዝሎ ጾም ጎዛት ጾም በቃ ምሸት ላመፁ ሓንቲ ባን ይድውሉ ሓንቲ ማይ ይሰድሉ እዚ ኣላ ገበረ ሸውዓተ እዚ ኣላ ገበረ 14 እዚ ኣላ ገበረ 21 ምስ በፅሐ ታይ ልመስለኩም ኣቦይ ኢልዎ ክትመፁ ከለኹም ማይ ባኒ ጥራሕተ ላይ ይኮነስ መጽሐፍ ቅዱስ እንደገና ሒዝኩም ላይ ንዕበለው እዚ ይምለስለዶ አይሰምዕ ለኹ ይምለስለዶ በቃ ተቀነና እኮ ያሰርሕላ ተመድኃኒት እኮ ያሰርሕላ እግዚአብሔር ይፍታ እግዚአብሔር ይቅር ይበል ላወሩ ይኸድለው መጽሐፍ ቅዱስ ሒዘምሉ ኸይዶም ለዛ መጽሐፍ ቅዱስ ሃው ከኦሪት ዘፍጥረት እስከ ራእየ ዮሐንስ አንብቦ ባይ እግዚአብሔር ከምዚ ልበለ ኃጢአት ሰሪሕ ድየ አሪ ይቅር በል እንዳበለ ስቅስቅ እንዳበለ ይበክ ነበረ ተምቦ እንደገና ይመጹ አቦ ይቅር በሉኒ ወዮ ከጥፎኩም ላወለም ነበረ አቦ ይቅር በሉኒ ካዚ ለአክል ኃጢአት ሰሪሕ እየ ግን እግዚአብሔር መሐሪ እዩ ግን እግዚአብሔር ይቅር በል እዩ እናበለ አምወዳታ ተመልከቱ አምወዳታ ከምዚ ላገበረ ልዕለ ዓመት ምጸንዐ ተመቦ መጽሞ ወላ ተበሉስ አፍት ጉድጓድ የለም ታይለኩም
يلا افتح حدا بو يلا لك بقي له ايقربكم بقيعو يفتيلو زوريلو እግዚአብሔር ይቅር ይበልካ ይለሙ ታቀኑና ሰሪሓ ዶ ተመድኃኒ ሰሪሓ ዶ አቦታትና ዝህውና መድኃኒት ልብቅዓት እዩ አቦታትና ዝህውና መድኃኒት ምስ እግዚአብሔር ከራኸውና አዩም ኢመናን ደስ ይበለና ልቅጽዓት ሆነይ ለመድኃኒት እዩ ለህይወትና እዩ ናይ እግዚአብሔር መንግስት ክንወርስ እዩ ስለዚህ ልህውና ቀኑና መድኃኒት ምዃኑ አሚንና እስካ ብቅዓት ሰውዚ በጽሑ በረከት ምስኩላትና ስለዚህ ሰለሞን ታይለሎ ኃጢአትኩም ተናዘዙ ኃጢአትኩም አይተሐብኡ ድማት ኃጢአት ድማት አይግበሩ ሕደግዎ ምስ ሓደኩም ድማ ካብ እግዚአብሔር ታይክትረኹ ኢኹም ምሕረት ክትረኹ ኢኹም አሜን እግዚአብሔር ለሁሉና ይቅር ይበለና አሜን ለሁሉና እግዚአብሔር ምሕረት ይወርደና አየኋትም ድማ ከምሰብ ከይትግምትዎ ከምሰብ ከይትሪእዎ ላዛ ገዛ እግዚአብሔር ንዑ ውደቁ አምዑ ጸልዩ ጽሙ ስገዱ ኃጢአቱን ተናዘዙ እግዚአብሔር ይቅር ልብል አምላክ እዩ አይተስተውዕሉ እንዶ ጥጦስ ወንበዴ ሽፍታ ደም አቢዱ ልጨበጠ ደም አቢዱ ለሐዘ መላ ዕድሙ ሰራቅ ወንበዴ ዝነበረ ኣብ መስቀል ተሰቂሉ ግን ታይሉ ተዘከረን እግዚኦ ናይ መን ጸሎት እዚ ናይ መን ጸሎት እዚ ናይ ሽፍታ ጸሎት ኮይ ቤተ ክርስቲያን ናይ ሽፍታ ጸሎት ለይትነዕቅ እኮ እያ አቤት ናይ ሃይማኖት እዚኣ ተኸታሊ ገበረና እግዚአብሔር ተመልከቱ ናይ ወንበዴ ጸሎት ለይትነዕቅ ቤተ ክርስቲያን ናይ ሓደ ሽፍታ ለይትነዕቅ ጸሎት ቤተ ክርስቲያን ተዘከረን እግዚኦ በውስተ መንግስትከ ህንበይ ሰዓት 3 ሰዓት ኣብ 6 ኣብ 9 ማእኸል ታ ሰዓት ተጠቂሙላ ታ ግዜ ተጠቂሙላ በዛኻቱም ግዜና ንጠቀመሉ ኸዝን ድቅሰሉ ግዜ ይኾነን ኸዝን እርሰሉ ግዜ ይኾነን ኸዝን አይነ ዝላል ህይወት ክለና ይግባን ስቁልና ብዙ ነፈስ አይንበል ሓደራኻትኩም ምንም ለውጥ የለን ላብ እግዚአብሔር ንቅረብ እግዚአብሔር ለውጥ ክበና እዩ እግዚአብሔር ምሕረት አየኻትም ድማ ምሕረት ከውርደና እዩ ወእግዚአብሔር ጨካኝ ይኾነ እኮ እግዚአብሔር መሐር እኮ እዩ ኸዝን ሰምዑለና ብጣዕሚ ከቢድ ይሰምዑለና ግን ትሰምዑለና ስሞታ ግን እግዚአብሔር ሲርሕቀልና አሜን በሉ እዚ ክንብል ተቆይና ላብ እግዚአብሔር ተቀሪብና እግዚአብሔር በደቂቃታት ልንውጥ አምላክ ከምሰብ ይኾነ ታይሉ ወሱ ሽፍታ ኢኻ ወንበዴ ኢኻ ሌላ ኢኻ ሰራቂ ኢኻ ኣብ ኢድኻ ደም ጨቢጥኻ አይበሎን ታይዳይልዎ አዳም ቀዲም ካዮ ንገነት ክትአቲ ካይልዎ አመስግንዎ መድኃኒ ዓለም በቃ ክትአቲ ላቤ ክትአቲ ኢኻ ምሳይ በገነት ክትኾን ኢኻ ክትነብር ኢኻ ይልዎ ናይ ቀደም ፋይል ሰዓብ በለይ ናይ ቀደም ስርሑ ይንሳይ በለይ አፍርድ ቤት ክንቀርብ ከለና እኮ ምንትንቱ ወንጀልና ምንትን ክቃለል ታይምጻ ይባል ፋይል ይስሓብ ኣብ እግዚአብሔር ኹም ዝልበለ የለይ አምና እግዚአብሔር ስራ ኹም ዝልባል ነገር የለይ ደስ ይበልካቱም ኢማናን እግዚአብሔር ንጸልእ ኃጢአት እንበር ኃጢአተኛታት ይጸልይ ስትደም ዋዛ ቃል ዚያ እግዚአብሔር ንጸልእ ታዩ ኃጢአት እንበር ኃጢአተኛታት አይጸልእናን አይንዕቀናን አይድብረናን ፍተይዎ እግዚአብሔር እመንዎ እግዚአብሔር አዳም ቀዲም ካዮ ክትአቲ ኢሉ ደመ ማይተም ይዎ ገነት ሰተት ኢሉ አትዩ ክብሪ ምስጋና ለመድኃኒ ዓለም ይሁን ለምንታይ ኃጢአቱ ስለልተናዘዘ ኃጢአቱ ስለልተናገረ አምላክ ምዃኑ ስለዘአመነ ስለዚህ አነይ ስኻትኩሚ ኃጢአትና አሚና በደልና አሚና ስሕተትና አሚና ውድቀትና አሚና ረክሰትና አሚና ላኡ ንምጻ እግዚአብሔር አምላክ ለሁሉና ይቅር ክብለና እዩ ለሁሉና ይቅር ይበለና ከም ኃጢአትና ለይኸፈለና ከም በደልና ለይረኤና መን እዩ አነ ጠጠው ኢለ ከመር ስኻቱም ከፊልኩም ክትማሩ ለፈቀደ መን እዩ አረ ይሰምዕ ኣለኹ በቃ በይናየ ኃጢአት ተነበበ ናይኻቱም ኃጢአት ተገለጸ መነው ዚ ጠጠው ይብል ዛ ምድር ዚኣ ተኸፊታ መሓጠትና ግን ታይ ገይሩ
عوشت زل قسلس تاشفينه زخدان زي شفينه قنت هايلو قدوس باسليوس سيطان لقسلك قسلي قليسقا تناقر من لقسلك سيطان لقسلك قسلي بحاتيات لقسلك أي قسلي أي تحبه إيو تاي قبره قليسقا قنت تناقر قليسنا كن الناقر خلنا زيابير أملاك محورة كور جنة أيو يكرتو كور جنة أيو كابيت كريستان هي وتيفلينا حدراكاتهم لا أي كي تملكتني أنا دكام معي خزن زي أمساكم النيغو تاقاقو حد كودق إخليه سبيا سود ما بسلسة نقر يحط يسرح بقبير كسرح يخليه بسرح مالتي بقبير انت يسرح عندنا بمنتايك الناقري بنبي بمنقع تقطع مسام نيلا يلن بنبي أي سرح يتايلو بمنتاي يسرح عندنا بمنتاي بحساب كم حساب نسول خونه سوى الذي كم حساب نسيت زغونة منية أرى مسكن وادين الماريا بنا تبالقته بحساب نسيت زغونة بقبير نسيت زغونة بنبيب نسيت زغونة منية دنقل ماريا من هذا الناق زيابير تخبر يلتمسكن أيها سال بقبير بسرح سبي قتل يزرف بسرح السم بيتولو እንደገና بمنتاي እንደገና بمنقار እንደገና بمنقار بمعطلين صرح سرحني النادي تقاقيدي اندي تاينا بمنقار كوينا سبنا حمي خني جمرتلنا هاي حميتو كاي يخونني نانبل ግን ታይ ንገብር ለና ኢና አይሰምዕ ለኹይ حميت يخونني نحمل لنا بأندبتنا حمق نقر يوصلنا بأندبتنا نحمي بأندبتنا نسعرف بأندبتنا سمات نوار بما عالتاو يلكم له السنبي تيلو النادماء كاين قبرنا ما بحساب سنحانت دقيقة كاو حساب تطوبلو تقولوا ده يسمع اللغين تقولوا ده لحنت دقيقة بحساب تطول بلي قدوس انطونس بركة مسؤولاتنا يكون تايلي بسلكم أعواف أبرسخا كزراخ اللواء أي تزرايلخا كتخلخلن تخلدخا يسمع اللغين تخلدخا نقرقن أبرسخا بوجو وين دماء معقوي كسر حاجر تخلخلن داي تخلخلني بوجو انت عرسرين تواري دخلخا أبرسخا مالتي تواري دخلخا تاي مالتي بحساب حطيات كتصنس تخليها مساعدين يقاتكم أنا يسقاتكمي بحساب لي قتلنا يو بحساب زموت لي سرحنا يو بحساب لي بزوحنا قريب قرغا تبحساب لحازنا يو من كيولد قن تتصنسوا لنا بحساب كيولد قن نقورا لين خلي نخل داين خلي نخل كم تا عيواف مالتي سلازي سل بحساب سل بنبيب سل بقبير حقيات كسرح كله بنسها عندما تاي قورلو يفحق الامين يقبرنا بحساب بنبير بقبير اللي قبرنا ايو حقيات زيابير اللي كلنا يقر يبلنا لسرحنا ايو حقيات قريبنا لو بوتاتنا قريبنا حقياتنا بزرزر تناقيرنا كابق زيابير محرت كنركب زيابير املاكنا ايو قدس فقادي هنالنا ايو خاتم تسفاتي قرصكم أنا خمس أيام تيبلكم نخنيات تيقربكم لا أودقوا زيابير أملاك لكلنا يكر كلنا عيو نجار كله أمهرنا خذ تمهرنا يوزلنا لتقلع الله فلتأت يغني لتقلع الله فلتأت يغني هيدا لهيوت آمين لهيوت يجبرنا كاب خذ جميرنا كاب زي أوس مسفنا تاينا خنقبر تايك نقبر نساك نعتي لتقلع الله فلتأت يغني غمير زلهم هيوت نرخبلو كاب زي أمس وصعنا مسمعنا تماخيرنا موت معسق خمس خنس لنا يفلت موت معدنا نموت واي نموتي تاهم فرعكم موت فرع لهم معازينا نموت لفلت سبل له تعمرات كاب زي أمس وصعنا تاهم قد يفلت ريه معسق من موت يفلتي معسق من موت لنا يفلت هاي كنقبر يقبلنا لك أزي أقويا وأنا تسأل أجزي عبير قبتت مسك مسراتي
ናይ እግዚአብሔር ዕለትን ሰዓትን መዓዝ ከም ትመጽእ ስለለይ ትፈልጡ ታይ ኮይንኩም ጽልሑ ደልዋዲኩም ንበሩ በሃይማኖት ተዳሊና ብንስሐ ተዳሊና ብስነ ምግባር ተዳሊና ክንጸንዕ እግዚአብሔር አምላክ ይፍቀደና ናይ ምድሓን መዓልቲ ሎማዓንቲ እምበር ናጋ ይኾነ ስለዚህ ካብዚ አውጽ ምስበልና ምስባዕንታ ተማኺርና ላውቦታትና ካይናት ቀሪብና ንስሐ ክንወስድ እግዚአብሔር አምላክ ይፍቀደና ኣብ ልዕሊ ዕድመና ዕድመ ኣብ ልዕሊ ዘመንና ዘመን ወሲኹና ዘሎ እግዚአብሔር ላብ ንስሐ ክንቀርብ ኢናሞ በእውነት ተማሃርናዮ ትምህርቲ ከይፋረደና ለህይወት ክገብረና እግዚአብሔር አምላክ ይፍቀደና ቤተክርስቲያንና ንሐሉ ሽዶ አይሰምዕልኹ ቤተክርስቲያንና ታይ ንግበር ንሐሉ ቤተክርስቲያን ልግበር ሎ ድፍረት ንርኢ ለና ኢና ቤተክርስቲያን ልከናወል ነገር ንርኢ ለና ኢና ሃይ ልበል ተጠንቀቅ ልበል ሰብ ይድሊ ሕማቅ እዩ ኣብ ዘርክልተ መዓልቲ ንሪአን ዘለና ኣብ ዘርክልተ መዓልቲ እዚአ ልግበራ ዘለዋ ኣብ ዘርክልተ መዓልቲ ዝከናወን ኣለዋ ስራሕ ንርኢ ለና ኢና ናይ ቤተክርስቲያን ዕይንቲ ዝኾኑ ናይ ቤተክርስቲያን መብራህቲ ዝኾኑ ያሬዳውያን አቦ እኖ ሓዲጎም ቤተሰብ ሓዲጎም ክመሃሩ ልመፁ ደቀ መዛሙርት ታይ ክግበር ዘሎ ንርኢ ለና ኢና ሰምዑ ኣለኹም ኢኹም ወዳ ሰምዕ ለና ኢና ከምዚ ልገብሩ ሰባት እግዚአብሔር ህሊና ይሃባቶም አሜን በሉ ቤተክርስቲያን ከይትዕፀይ እንጀራ ድልያ ይኾኑ ይመጽዮም ትምህርቲ ድልያ እዮም መጽዮም ከፊሎም እዮም ልመሃር ዘሎ ከፊሎም እዮም ቃል እግዚአብሔር ልመሃር ዘሎ እዚ ድፍረት እስራኤል 4 ሰዓት ቤተክርስቲያን ለገልግሉ ዘለው እሳቶም እዮም ናይ አብነት ደቀ መዛሙርት አይኮን እንዲዮም ስለ ማርያም ኢሎም ልልምኑ የሳቶም እንዲዮም ዳንጀራ ትውዎም ኣብ ገዛኣቶም ልብላዕ የለን ኣብ ገዛኣቶም ልኽደን የለን ኣብ ገዛኣቶም ልስተ የለን እሱ ሓዲጎም ግን ይመፁ ኣለዉ ግን ኣብ በዓላቶም ግን ልበፅሕ ሎ ግፍዒ ግን ንርኢ ኣለና ከምዚ ልገብሩ ሰባት እግዚአብሔር ህሊና ይሃባቶም ይጥፎ ይኾን ትብል ቤተክርስቲያን ህሊና ይሃባቶም ህሊና ዓብይ ነገር እዩ ህሊና ዳኛ እዩ እግዚአብሔር ከይፋረደው ሪናይና እኮ በኮሮና ጊዜ ቤተክርስቲያን ተዓጽያ ለገልግላ ሲኢኑ ተኮሮና ምክንያት የገጠመኩምን ገጢሙ ደይ ገጠመን ቤተክርስቲያን ቁልፍ ተይላ ምን የገልግላል ቢፋየ ዝናገር ዘለኹ በሐቂ የዝናገር ዘለኹ ልዕሊ ቤተክርስቲያን ህይወት የብላ ልዕሊ ቤተክርስቲያን ናብራ የብላ ናብራና ቤተክርስቲያን ህይወትና ቤተክርስቲያን አንተ ወነገርኩም ይየ ለቤተክርስቲያን የከቀድም ይመናል ማንና ከነቀድም ቤተክርስቲያን ስለዘላ የመጽ ዘምር ዘለኹ ታ ቤተክርስቲያን ተዓጽያ ላበይ ክኸድ ላበይ ንኸድ ኩልና እግዚአብሔር ለስተውዕል ህሊና ለገናዝብ አእምሮ እግዚአብሔር አምላክ ያዓድለና ለዓድና ሰላም ይግበረና ሰላም ይወርደና ናይ ጦርነት ድምጽ ይስማዕና አሜን በሎረ ጦርነትና ፍቁ ሰባት ብኡ ልጥቀሙ ሰባት ኣለው ለለመፀት ልብል ኣለው ነጋዴታት ኣለው በሚዛን ለጭበርብር ሰባት ኣለው ሪናዮ ኢና ከዚ ይንባቢስ ዘለኮ ካፍቱን ሓለፈ ዕፅዋን ክባር ከዚ ደይ ባሰ ኣረ ይሰምዕልኩ ቢስዶ ተጨኻኺና በይና ምብላዕ ፎቲና በይና ክንበልዕ ከለና ጎረቤትና ጾም ክትሓት ተመሊሱ ንዓና ክበልዐና እዩ ርግፀኛ ይነግርኩም ዘለኹ ሓደራኻትኩም ጎረቤትኩም ረይዎም ልጠመይ ረዩ ለዓረቀ ረዩ ታይም ነካበልዎ ዋላ ዛዲሽ ዛንጀራ ሲብለኩም ኣለኹ ተኻፊልና ንብላ እዩ ሓደራኻትኩም ዛ ጊዜ እዚያ ክትሓልፍ እያ ልበዓላ ኢላ ናጋጓሓት ክትሓልፍ እያ ትሓልፍ ዲያ ይትሓልፍ ሓሊፍ እኮ ብዙሕ ነገር ናጋጓሓት ክሓልፍ ትርእይዎ ይኹም እግዚአብሔር ሰላም ክገብረና እዩ ሰላም ከመይ ጥዑም ይመስለኩም ሰላም ለዓድና ሰላም ይግበረና ለዓድና በረከት የውርደና ዝናብ ጀሚሩና ኣሎ ዝናው ናይ ምሕረት ይግበረና ዝናው ናይ በረከት ይግበረና ስምምዕነት የውርደና ፍቅሪ የውርደና ለዛዓድ ዚኣ እግዚአብሔር ይስምዕያ ክሰምዐና ተኮይን ድማ ኩልና ልስማዕ ጸሎት ላብ እግዚአብሔር ነቅርብ
እግዚአብሔር አምላክ ጸሎትናን መስዋዕትናን ድኽያትናን እግዚአብሔር አምላክ ይቀበለና በነገር ሁሉ ለምህረና ልገሰጸና ለመኸረና ናይ ቦታትን አምላክ እግዚአብሔር ይኽበር ይመስገን። ለተማሃርናዮ ትምህርቲ 30 60 100 ፍረኽነ ፍሪ እግዚአብሔር አምላክ ይፍቀደልና ቤተክርስቲያን ልቃወም ስርዓተ ቤተክርስቲያን ለፍርስ እግዚአብሔር ለስተውዕል አይምሮ ይሃቦ ንሰምዑ ለና አይና በሚዲያ ንሰምዑ ለና التفل حضراتهم ቤተ ክርስቲያን ዚያ ስምዑዋ ለምን ስምዑዋ በቃ ሁሉ ተናጋሪ ሁሉ ተንታኒ የሚያخስሪ ወለው ሁሉ ፖለቲካዊ ቆይ ሁሉ ሃይማኖት ተንታኒ ቆይ ሪየና አሚዳላ በሳ ተስካራ ይርልይ ብለካ ፍትሐተ ይርልይ ብለካ ቤተ ክርስቲያን ይተድልይ ብለካ አቤት ቤተ ክርስቲያን ይተድልይ ዝብሉ ዝነበሩ እሳቶም የለው ዛ ቤተ ክርስቲያን ያደላ ኧረ መስግን ወል እግዚአብሔር የለይ ዝብሉ ዝነበሩ እሳቶም የለው እግዚአብሔር ግን አመኑኝ አመስግኑ እግዚአብሔር በቃ ቆሙዩ ትሪወይሁን ለታሪክ ቅመጥ ይናጋ ቤተ ክርስቲያን ልቃወም ምስ እግዚአብሔር ልባስ ምስ እግዚአብሔር ልታገል ልቃለስ ሲወድቅ እንበር እግዚአብሔር ይሸነፍ። ስለዚህ ቤተ ክርስቲያን ልደፍር ቤተ ክርስቲያን ህይወትና ዝሆነ ዘንቋሽሽ ስም ላይ ስማ ልብ ለቦታት ልጻረፍ እግዚአብሔር ለስተውዕል አይምሮሃ አይሰምዕ ለኺ ታይሃቦ አይን ራገሚ ታይሃቦ እግዚአብሔር ለሁሉና ለስተውዕል አይምሮ ይሃበና ለገናዝብ አይምሮ ይሃበና በሃይማኖት የጽድዕና በስነ ምግባር የቅንዕና ናይ ሁሉና መወዳታና ፍጻሜና እግዚአብሔር አምላክ የጸብቀና በነገር ሁሉ ለመህረና ለገሰጸና ለመቀረና ናይ ቦታትና አምላክ እግዚአብሔር ይክበር ይመስገን። ሰላም ወዓሉታ ሰላም ተዓደሉ ናጋብ ተክለ ሃይማኖት የራኽበና አሜን።